በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ኣገልግሎት ኣብ ዘዘለኹም፣ ማለት ኣብ ኩሉ ኩርናዓት ዓለም፣ ግዜኹም ኣወሃሂድኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ብህይወት ዓቂቡ ኣብዚ ቅዱስ ጉባኤ ክንሳተፍን ከነሳትፍን ዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ በዚ ሰዓት እዚ ነዚ ጉባኤ እዚ ዝኸውን፣ ንበረኸት ዝኸውን፣ ንህይወት ዝኸውን ቃል ኣብ ኣንደበተይ ከንብር፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ከምኡውን ንኹላህና ዝሰምዓ ናይ ኣእዛን መንፈስ፣ ዝዓቁር ጥኡጥኡ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ሒዝናዮ ዘለና ኣርእስቲ ውጽኢት ነብሰ መርመራ ኣብ ምዕቃብን ምፍራስን ትእዛዝ እግዚኣብሔር ኣብ ዝብል ኢና ዘለና። ኣብ ዝሓለፈ ግዜና ኸኣ ተጋጊኻ ዝብል መልእኽቲ ካብ እግዚኣብሔር ከም ዝመጽእ፣ እዚ ኸኣ ብንስሓ ናብ እግዚኣብሔር ክንምለስ፣ ከይንጉዳእ፣ ነብስና ዘለኣለማዊ ህይወት ንኽትረክብ ዕላማ ኣምላኽ ምዃኑ እዩ። ከምኡ ኸኣ ካብ እግዚኣብሔር ዘይኮነ ተጋጊኻ ዝብል መልእኽቲ ከም ዝመጽእ ኢና ሎሚ ክንርኢ። ስለዚ ብዝተፈላለየ እቲ ካብ ሰይጣን ዝመጽእ ተጋጊኻ ኣለኻ ዝብል መልእኽቲ ንምንታይ ይመጽእ? ብሓፈሻ ጥቕልል ብዝበለ ኣብ ወንጌል ዮሃንስ ምዕራፍ 10 ቁጽሪ 10 እንታይ ኢልዎ ዘሎ? ሰራቒ በጀካ ክሰርቕን ክሓርድን ከጥፍእን እምበር ንኻልእ ኣይመጽእን እዩ። ስለዚ በቲ ቅኑዕ መገዲ እግዚኣብሔር እናተመላለስና ከለና፣ እዚ ትኸዶ ዘለኻ ቅኑዕ ኣይኮነን፣ ተጋጊኻ ኣለኻ ዝብል ነቲ እግዚኣብሔር ግበርዎ ዝበለና ንኸይንገብሮን ነቲ እግዚኣብሔር ኣይትግበርዎ ዝበለና ንኽንገብሮን ብዝተፈላለየ መገዲ ካብቲ ክፉእ ተጋጊኻ ኣለኻ፣ ተጋጊኺ ኣለኺ፣ ተጋጊኹም ኣለኹም ዝብል መልእኽቲ ይመጽእ እዩ። ኣብ ማቴዎስ ምዕራፍ 16 ቁጽሪ 22፣ ጴጥሮስ ከኣ ንበይኑ ገይሩ፣ ይባልህካ እባ ደኣ ጐይታይ፣ እዝስ ኣይብጻሕካ ኢሉ ክገንሖ ጀመረ እዩ። እቲ ዝወሃብ ዝነበረ መልእኽቲ ኣዝዩ ኣገዳሲ መልእኽቲ ብዛዕባ ስቕለትን ብዛዕባ ቅትለት ጓሳን ምብታን ኣባጊዕን፣ ድሕሪ እቲ ምብታን ዘሎ፣ ድሕሪ ሰለስተ መዓልቲ ገሊላ ክትርእዩኒ ኢኹም፣ ክትረኽቡኒ ኢኹም ዝብል መልእኽቲ፣ ነዚ ኩሉ ምእንቲ ከየስተውዕሎ፣ ጴጥሮስ ንጎይታ ክገንሖ ጀመረ እዩ። እቲ ተማሃራይ ንመምህሩ ክገንሖ ጀመረ እዩ። እቲ ፍጡር ንፈጣሪኡ ክገንሖ ጀመረ እዩ። ዋላ ብኣፍ ጴጥሮስ ይዝረብ እምበር፣ ኣብዚ ውሽጢ መልእኽቲ እዚ መን እዩ ዘሎ? እቲ እኩይ እዩ። ጎይታ እንተተሰቒሉ ነብሳት ስለ ዝድሕና፣ ጎይታ እንተተሰቒሉ ብስቕለት መንግስቱ ከም ዝፈርስ ስለ ዝፈልጥ፣ ነዚ ክሓባብሎ ጀሚሩ እዩ። እምበኣር ዝኸበርኩም ህዝበ እግዚኣብሔር፣ እንድሕር ንጎይታ ከይተረፈ፣ እዚ ተጋጊኻ ኣለኻ፣ እዚ ትብሎ ዘለኻ ኣይጠቕመካን እዩ፣ ኣየድልየካን እዩ ኢሉ ክገንሖን ዝጅምር ተደኣ ኮይኑ፣ ንዓይን ንኸማይን ዝመሰሉ ድኹማት ክሳብ ክንደይ ብዘይ ምቁራጽ ተጋጊኹም ኣለኹም ዘይብል። እግዚኣብሔር ምስትውዓሉ ይሃበና። ደጊመ ኣብ ጸሎትኩም ክትዝክሩኒ ደጊመ ይምሕጸን እዩ። ስለዚ ጎይታ ኢየሱስ ክርስቶስ እቲ ምንጪ ካብ መን ምዃኑ ብርግጽ ስለ ዝፈልጥ፣ ከምቲ ንሱ ዝፈለጦ ፍልጠት ፈሊጥና ኸኣ በቲ መገዱ ክንከይድ ምእንቲ፣ ጐይታናን መድሓኒናን የሱስ ክርስቶስ፣ "ካባይ ተማሃሩ፣ ኣርዑተይ ጹሩ፣ ናባይ ንዑ" ኢሉ ምዒዱናን ጸዊዑናን ኣሎ እዩ። ስለዚ ይባልህካ እባ ደኣ፣ እዚሲ ካብዚስ እባ የድሕንካ ዝብል ምርቓ እዩ ዝመስል፣ ሓልዮት እዩ ዝመስል። ኣነን ከማይን ዝመሰሉ ኣሜን ኢልና ምተቐበልናዮ። ወይ ከኣ ጴጥሮስ ተጋጊኻ ኣለኻ ምበልናዮ እዩ። እቲ ዝዛረበና ኣካልን ናይቲ ዝዛረበና ዘሎ ኣካል ሓይልን ስልጣንን ኣብ መን ኣሎ? እቲ ምንጪ ጐይታ ስለ ዝፈለጠ፣ ክንፈልጥ ከኣ ስለ ዝደለየ፣ ብዛዕባ ጴጥሮስ ኣይበሎን፣ "ሰይጣን፣ እግዚኣብሄር ይግናሕካ፣ ካባይ ርሓቕ" እዩ። ኣብ ወንጌል ማርቆስ ምዕራፍ 14 ቁጽሪ 71 ከም እንርእዮ፣ ንሱ ግና፣ "እዚ ትብልዎ ዘለኹም ሰብኣይ ኣይፈልጦን እየ" ኢሉ ክርገምን ክምሕልን ጀመረ። ኣርእስትና ተጋጊኻ ኢኻ ዝብል መልእኽቲ ካብ ክፉእ ይመጽእ እዩ። ስለዚ ኣበይ ዘሎ እቲ ተጋጊኻ ዝብል? እቲ ትማሊ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልካ ዝመስከርካዮ ምስክር ጌጋ እዩ ነይሩ። ሕጂ እንታይ ክትብል ኣለካ? ኣይፈልጦን እየ ክትብል ኣለካ። ስሙ እውን ክትጽዋዕ ኣለካ፣ የብልካን ዝብል እዩ ማለት። ስለዚ ነቲ ትማሊ ዝመስከሮ ምስክርነት ኣንጻሩ ክምስክር ዝኸኣል ዘሎ፣ መጀመርያ ነቲ እስኻ ክርስቶስ ወዲ ህያው ኣምላኽ ኢኻ ዝብል ምስክርነት ካብኡ ምስ መንዝዖ እዩ ማለት እዩ። እግዚኣብሄር ዘስተውዕል ኣእምሮ ይሃበና። እምበኣር እዚ ተጋጊኻ ዝብል ውዲት ብዝተፈላለየ ኣገባብ ይመጽእ እዩ። ብምጥባር ይመጽእ፣ ብምሕባል ይመጽእ፣ ብምትላል ይመጽእ፣ ብጥቕሚ ይመጽእ፣ ብሻራ ይመጽእ፣ ብሓይልን ጎነጽን ከኣ ይመጽእ እዩ። እዚ ጥራይ ኣይኮነን፣ ምስቲ ዘለና ኣርእስትን ምስቲ ዘለና ግዜ ግን ንሎሚ ካብ ነዊሕ ብሓጺር፣ ካብ ብዙሕ ብሒደት ነዚኣቶም ክንርኢ ኢና እዩ። ብምቅብጣር እዩ። ነቶም ነታ ኪዳን ብረሲእነት ዝበደሉስ እናቃባጠረ ከስሕቶም እዩ። እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ። ስለ ቃላቱ እግዚኣብሔር ተመስገነ ይኹን። ኣብ መጽሓፍ ዳንኤል ምዕራፍ 11 ቁጽሪ 33፣ ነቶም ነታ ኪዳን ብረሲእነት ዝብድሉስ እናቃባጠረ ከስሕቶም እዩ። ነታ ኪዳን ብረሲእነት ኣብ ምብዳል እንተ ደኣ ሃሊና፣ ንኽንቃወም ዓቕሚ ኣይንረክብን እዩ። እናቃባጠረ፣ እዚ ደኣ ከምዚ ማለት እንዲ፣ እዚ ደኣ እንታይ ደለዎ እዩ፣ እዚ እኮ ከቢድ ኣይኮነን፣ እዚ እኮ እናበለ እናቃባጠረ ከስሕቶም እዩ። ንመን? ነቶም ነታ ኪዳን ብረሲእነት ዝብድሉ እዩ። ነታ ኪዳን ኣምላኽ፣ ነቲ ዘይልወጥ ኪዳን ኣምላኽ ብረሲእነት ካብ ምብዳል እግዚኣብሔር ይስተረና። ኣብዚ ምስኡ ለጊቡ ዘሎ ዓቢ ተስፋ ግን እንታይ እዩ? እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ኣብ ሓድሽ ኪዳን እዚ ምጥባር እዚ ብኸመይ ከም ዝመጽእ ሃዋርያ ቅዱስ ጳውሎስ ኣብ ኤፌሶን ኣብ ዝጸሓፎ መልእኽቱ ምዕራፍ 14 ቁጽሪ 14፣ ምዕራፍ 4 ቁጽሪ 14፣ ሕጂ ድማ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንየው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ ናብቲ ርእሲ ዝኾነ ክርስቶስ ብፍቕሪ ንዕበ ኢሉ። ናብቲ ርእሲ ዝኾነ ክርስቶስ ብፍቕሪ ንዕበ። ምእንቲ እንታይ ከይንኸውን? በቲ ካብቲ ብምጥባር ሰብን ንምፍሓስ ስሕተትን ዝኸውን ተንኮል ዝመጽእ ትምህርቲ ኩሉ ንፋስ ንየው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውን እዩ። እቲ ስዒቡ ዝመጽእ ብምሕባል ዝመጽእ እዩ። ከምቲ ኣብ ጴጥሮስ ሓዲሩ፣ ይባልህካ እባ ደኣ፣ ካብዚስ የድሕንካ እባ ደኣ፣ እዝስ ኣባኻ እባ ኣይብጻሕ፣ ካብዚስ እባ ይሰውርካ እናበለ ዝመጽእ ዝነበረ ልክዕ ከምኡ ብምሕባል ይመጽእ ኢሉ። ሃዋርያ ቅዱስ ጳውሎስ ብዛዕባ እዚ ርእስቲ ክዛረብ ከሎ ኣብ ገላትያ ምዕራፍ 5 ቁጽሪ 7ን 9ን፣ ጽቡቕ ትጎዩ ነርኩም፣ ንሓቂ ከይትእዘዝዋ ደኣ መን ዓገተኩም እዩ? እዚ ምሕባል እዚ ካብቲ ዝጸውዓኩም ኣይመጸን፣ ማለት ካብቲ ክፉእ እምበር ካብ እግዚኣብሔር ኣይኮነን። ሒደት ማይ ብሑቕ ንብዘሎ እቲ ብሑቕ የብኩዖ እዩ። ስለዚ እዚ ምሕባል እዚ ካብቲ ዝጸውዓኩም ኣይመጸን። ጽቡቕ ትጎዩ ነርኩም፣ ንሓቂ ከይትእዘዝዋ ደኣ መን ዓገተኩም? ስለዚ ካብ ሓቂ፣ ካብ ምእዛዝ እንድሕር ካብ ሓቂ ወጺኦም ኣልዮም፣ ምኽንያቱ ኣርእስትና ትእዛዝ እግዚኣብሔር ኢና ዘለና። ብፍላይ ዘለናዮ ኸኣ ነብሰ ምርመራ፣ ውጽኢት ነብሰ መርመራ ኣብ ምዕቃብን ምፍራስን ትእዛዝ እግዚኣብሔር ኢና ዘለና። ንሓቂ ከይትእዘዝዋ ደኣ መን ዓገተኩም? ንሓቂ ምእዛዝ እንተ ኣቢኻ ኸኣ ብኣንጻሩ ንዘይሓቂ ክትእዘዝ ዘሎ ጸድፊ ቀሊል ነገር ኣይኮነን። ጽቡቕ ትጎዩ ነይርኩም ኢሉ። ይኸዱ ነይሮም፣ ብስራት ወንጌል ተቐቢሎም ሰብ ገላትያ ጽቡቕ ይኸዱ ነይሮም ኢሉ። ኣብ መንጎ ግን እንታይ ኮይኑ? ነቲ ጉያ ኣቋሪጾሞ፣ ንሓቂ ምእዛዝ ገዲፎሞ። ስለዚ እዩ ሃዋርያ ጳውሎስ ዝጽሕፈሎም ዘሎ። እዚ ምሕባል እዚ ካብቲ ዝጸዋዓኩም ኣይመጸን፣ ሒደት ማይ ብሑቕ ንብዘሎ እቲ ብሑቕ የብኩዖ እዩ። ብገለ ዝኣተወ ንብምልኦም። ስለዚ እዚ እንታይ እዩ? ኣብ ምዕራፍ 1 ኣብ ገላትያ ቁጽሪ 6፣ ካብቲ ብጸጋ ክርስቶስ ዝጸዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመኒ ኣሎ እዩ። ስለዚ እዚ ተጋጊኻ ዝብል ልክዕ ናይ ትንጻሩ ዘይኮነ ንዕኡ ዝመስል ነገር፣ ተሓላላኺ ነገር፣ ወንጌል ከግድፎም ስለ ዘይክእል፣ ወንጌል ኣየድልየኩምን እዩ፣ ግደፍዎ ኢሉ ከስልጥ ስለ ዘይክእል፣ እንታይ እዩ ገይሩ? ነቲ ሓቀኛ ወንጌል ስሒቡ ካልእ ወንጌል፣ ናይ ክርስቶስ ዘይኮነ ወንጌል እዩ ከጉስሞም ፈቲኑ ማለት እዩ። ስለዚ ኸኣ ሃዋርያ ቅዱስ ጳውሎስ ነዚ ምፍዋስ ካብቲ ብጸጋ ክርስቶስ ዝጸውዓኩም ከምዚ ቀልጢፍኩም ናብ ካልእ ወንጌል ብምግልባጥኩም ይገርመኒ ኣሎ። እቲ ድሕሪኡ ዝመጽእ ብምትላል እዩ። ብዝተፈላለየ መገዲ ከየላለናዮ፣ ከይፈለጥናዮ፣ ብምትላል እዩ ተጋጊኹም ኣለኹም ዝብል እዩ። እቶም ሰብ ደቂሶም ከለዉ ጸላኢ መጸ፣ ኣብ ማእከል ስርናይ ድማ ክርዳድ ዘሪኡ ከደ። ማቴዎስ 13:25 እዩ። ክድቅሱ ዶ ነይርዎም? በብእብረ ክሕልዉ እዩ እቲ ጎይታ ኣዚዙ እዩ። እዚ ምትላል እዚ ስለምንታይ ኣብ ማእከል ስርናይ ክርዳድ ዘርእ ኣሎ? ኣብ ብዙሕ ግዜ ከም ንሰምዖን ከም ነንብቦን ስርናይን ክርዳድን ኣዝዮም እመሳሰሉ ስለ ዝኾኑ፣ ክዝራእ ከሎ እንተሪኦሞ ከኣኒ ከስተውዕልሉ ስለ ዝኽእሉ ክሳብ ዝድቅሱ ክጽበዮም ነይርዎም። ስለዚ እዚ ምትላል እዚ ስርናይን ክርዳድን ብቆጽሊ ስለ ዝመሳሰል፣ ስጋብ እቲ ስርናይን ክርዳድን ጉንቦ ክሳብ ዘውጽእ ነቲ ክርዳድ ስርናይ መሲልዎም ይኹስኩስዎ፣ ማይ የስትይዎ፣ ይከናኸንዎ ነይሮም እዩ። ስለዚ ኣዝዩ ከታልሎም ዝኸኣለ በዚ ምትላል እዚ ስለ ዝመጸ፣ ተመሳሳልነት ስለ ዝጠቀመ፣ ደቂሶም ከለዉ ስለ ዘዳህለሎም፣ ነቲ ንሳቶም ክሕልዎን ክኣልይዎን ኢሉ ዝሃቦም ስርናይ ንዕኡ ዝመስል ስለ ዘቐመጠ እዩ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ኸኣ እዩ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 15 ቁጽሪ 33፣ "ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ" እዩ። ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ኩሉ ግዜ ከም ዝግለጽ ናይ ሳምሶንን ደሊላን ዝምድናታት ኣብ ምንታይ ከም ዘብጽሖ፣ ንወዲ ዳዊት ኣብ ልዕሊ ሓብቱ ነውሪ ክሰርሕ ምኽሪ ወዲ ሓወቦኡ ከመይ ገይሩ ከም ዝጎድኦ፣ ሰሎሞን ምስተን ንእግዚኣብሔር ዘይፈርሓ ዘየድሊ ርክብ ምስ ገበረ ከመይ ገይሩ ከም ዝወደቐ፣ እዚ ኩሉ ብምትላል ዝመጸ እዩ። ካብቲ ዝነበርዎ፣ ካብቲ ዝነበረ ህይወት፣ ካብቲ ዝተጸውዕሉ ጽውዓ፣ ካብቲ ዝነበርዎ ክብረት ብምትላል ናብዚ ውድቀት ዝበጺሖም። እግዚኣብሔር ዝሰረና እዩ። እቲ ስዒቡ ዝመጽእ ብጠቕሚ እዩ። ካብቲ ዝገርም እዚ፣ እዚ ጠቕሚ ዝመስል እዚ ብስጋውን ዘይንጥቀመሉ ምዃንና እዩ። ኩሎም እቶም ንጥቕሚ ክብሉ ካብ ትእዛዝ እግዚኣብሔር ዝዘንበሉ፣ ነቲ ዝደለይዎ ጥቕሚ ከይረኸብዎ ከም ዝጠፍኡ እዩ ቃል እግዚኣብሔር ዝነግረና እዩ። ብዝኾነ ግን ሰይጣን ተጋጊኻ ክብል ከሎ ገለ ጠቕሚ ቀሪቡ፣ ኖ፣ እዚ ዝጠቕመካ፣ እዚ ጠቕሚ ኣሎ፣ ነዚ ክትጥቀም ምእንቲ ኸኣ ነዚ ግደፍ እዩ ዝብል። ኣብ ይሁዳ ምዕራፍ 1 ቁጽሪ 16፣ እዚኣቶም መዕዘምዘምቲ፣ ንዕድሎም ዝነቕፉ፣ ከም ፍትወቶም ዝመላለሱ እዮም። ኣፎም ቃል ትዕቢት ይዛረብ፣ ምእንቲ ጥቕሚ ርእሶም ከኣ ንገጽ ሰብ ይንእዱ እዩ። ዘይግብኦ ምዃኑ እናፈለጡ፣ ንስኻ እኮ ሓቂ ኣለኻ፣ ንስኻ እኮ ቅዱስ ኢኻ፣ ንስኻ እኮ ክቡር ኢኻ፣ ሕሊና እናመስከረ ከሎ ማለት እዩ። እዚ ነዚኣቶም ዘገድሶም ግን ከመይ ገይሮም ነታ ጥቕሚ ይረኽብዋ እዩ። እቲ ጥቕሚ እውን ኣይርከብን እዩ። እንታይ ኢሉ ኣሎ ግን እቲ ናብኡ ከብጽሓና ዝኽእል ውድቀታት እንታይ ጀሚሩ ኣሎ? መዕዘምዘምቲ። ስለዚ ምዕዝምዛም እንተልዩ ምስጋና የልቦን። ምስጋና ቀዲሙ ካብ ኣፍና ወሲድዎ ኣሎ ማለት እዩ። ካብ ሕሊናና ወሲድዎ ኣሎ ማለት እዩ። ካልኣይ እንታይ ኢሉ? ንዕድሎም ዝነቕፉ። ኣብ ክንዲ ነቲ እግዚኣብሔር ዝሃበና ጸጋ፣ ነቲ እግዚኣብሔር ዝሃበና ክብረት ንጽብጽብ፣ ነቲ ዝጎደለና ንጽብጽብ ማለት እዩ። ኣነ ንኸምዚ ኣይተዓደልኩን፣ ኣነ ብኸምዚ ብሽግር ዝሓልፍ ዘለኹ እየ እናበልና ንዕድልና ንዕድሎም ዝነቕፉ፣ ነቲ ዕድሎም ዝነቕፉ እዩ። ከም ፍትወቶም ዝመላለሱ እዩ። ኣፎም ቃል ትዕቢት ይዛረብ፣ ምእንቲ ጥቕሚ ርእሶም ከኣ ንገጽ ሰብ ይንእዱ እዩ። ኣብ ግብረ ሃዋርያት ምዕራፍ 12 ከም እንርእዮ፣ ንሄሮድሲ ገለ ነገር ክገብረሎም፣ ገለ ነገር ክጉንዖም ኢሎም፣ እዚ ድምጺ ኣምላኽ እምበር ድምጺ ሰብ ኣይኮነን ክብሉ ከለዉ፣ ሰብ ምዃኑ ፈልጥዮም። ግን ካብ ሄሮድስ ዘድልዮም ነገር ነይሩ። እንተቀባጢርናሉስ፣ እዚ ናይ ዘድልየና ዘሎ ክፈትሓልና እዩ፣ ሽግርና ክፍታሕ ኢሎም እዮም ዝሓስቡ። ሄሮድስ ሽዑ ንሽዑ እዩ ተቐዚፉ፣ ዋላ ሓንቲ ከርብሖም እውን ኣይከኣለን። ስለዚ ኸኣ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ 4 ቁጽሪ 6፣ ኣሕዋተየ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ክንየው እቲ ጽሑፍ ከይትሓስቡ፣ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ እዩ። ኣብዚ መልእኽቲ እዚ ክጅምር ከሎ፣ ሰባት ንዓና ከም መገብቲ ምስጢራት ኣምላኽ ይቖጽሩና። ስለዚ ኣገልገልቲ ዘበሉ እሙናት ክኾኑ ይግብኦም ምስ በለ፣ ኣጵሎስን ኣብ ህይወቱ ዝነበረ ኣብነት ገይሩ ምስ ነገረ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ክንየው እቲ ጽሑፍ ከይትሓስቡ፣ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ ኢሉ። ቃል እግዚኣብሔር እኮ ከምዚ እዩ ዝብል። ዘይኮነ ነቲ ርእስቲ እናጠወየ እናጠምዘዘ፣ ከምቲ ኣብ ወንጌል ማቴዎስ ሰይጣን ከመይ ገይሩ ንጎይታ ብቓል ጽሑፋት ይፍትኖ ከም ዝነበረ፣ ካብ ዘዳግም ምዕራፍ 8 ቁጽሪ 3 እንዳምጸ፣ ወዲ ኣምላኽ እንተኾንካ፣ እዚ እምኒ እዚ እንጌራ ይኹን በል ክብሎ ከሎ፣ ጎይታ የሱስ ክርስቶስ ግን ነታ ወዲ ኣምላኽ ትብል ቃል ከም ወዲ ኣምላኽ ክፍትኖ ስልጣን ስለ ዘይብሉ፣ ስለ ዘይክእል እውን ናበይ ውሪድዎ? ወዲ ሰብ ኢሉ። ወዲ ሰብ ካብ ኣፍ እግዚኣብሔር ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ። ስለዚ ሃዋርያ ቅዱስ ጳውሎስ ክንየው እቲ ጽሑፍ ከይትሓስቡ፣ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ እዩ። ኣብ መንፈሳዊ ህይወት ንጥቕምኻ ክትብል ንኻልኦት ሰባት ክትጎድእ፣ ሓቆኛ ምዃንካ ንኸተረጋግጽ ንኻልኦት ሰባት ግጉያት ክትገብር ብምልኡ እዚ ኣይፍቀድን እዩ። ስለዚ ኸኣ እዩ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ክንየው እቲ ጽሑፍ ከይትሓስቡ፣ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ እዩ። ስለዚ እዚ ኣርእስቲ እዚ ስፍሕ ኢልና ኣብቲ ርእሲ እንተሕቲናዮ እንታይ እዩ ዝብል ዘሎ ብዛዕባ ርእሱ፣ ብዛዕባ ኣጵሎስ እንታይ እዩ ዝብል ዘሎ? ምኽንያቱ ካብቲ ዝነበረ ናይ ምፍልላይ፣ ኣነ ናይ ኬፋ፣ ኣነ ናይ ጳውሎስ፣ ኣነ ናይ ኣጵሎስ፣ ኬፋ ይኹን ጳውሎስ ይኹን ኣጵሎስ ይኹን ክርስቶስ ይኹን ኣብ ሓደ መስመር ንሓደ ዕላማ ዘለዉ እዮም። እቲ ዝመጽእ ዘሎ ብስምቲ ጽሑፍ፣ ብስምቲ ወንጌል ዝመጽእ ዘሎ ምፍልላይ ግን ኣነ ናይ ጳውሎስ፣ ኣነ ናይ ኣጵሎስ፣ ኣነ ናይ ኬፋ፣ ኣነ ናይ ክርስቶስ። ስለዚ ብጽሙቕ ዝበለ፣ ብፍላይ ኣብዚ ርእስቲ እዚ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትነፍሑ፣ ክንየው እቲ ጽሑፍ ከኣ ከይትሓልፉ ኢሉ። እግዚኣብሄር ምስትውዓል ሃበና እዩ። እቲ ካልእ ሰይጣን ተጋጊኹም ኣለኹም ዝብል ካብቲ ቅኑዕ መገዲ ከዝብለና ዝደሊ ብሻራ እዩ። ዋላ እናተጋገየ እንዳፈለጥካዮ፣ ኖ ክስተሞ ዓርከይ እንድዩ፣ ክስተሞ ምሳና እንድዩ። ኣብ ክንዲ ብቓል እግዚኣብሄር መሰረት ቅኑዕ ድዩ ጌጋ ኣብ ክንዲ ንብል፣ በቃ ወገንና ድዩ ናተይ ድዩ ኣይኮነን፣ ናትና ሻራ ድዩ ኣይኮነን። እንድሕር ናትካ ሻራ ኮይኑ፣ እንድሕር ዘይቃወመካ ኮይኑ፣ እንድሕር ምሳይ ኣሎ ኣብ ሓደ ዕላማ ኣለና እንድሕር ኢልካ ትሓስብ፣ ዋላ እናተጋገየ ከሎ ስቕ ኢልካ ትርእዮ እዩ። ስለዚ ሃዋርያ ብዛዕባ ሻራ ክዛረብ ከሎ ኣብ መልእኽቲ ያዕቆብ ምዕራፍ 3 ቁጽሪ 15 ክሳብ 16፣ ኣብቲ ቅንእን ሻራን ዘለዎ፣ ኣብኡ ምፍራስ ስርዓትን ኩሉ እከይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር፣ ካብ ላዕሊ ትወርድ ኣይኮነትን። ኣብቲ ቅንእን ሻራን ዘለዎ፣ ኣብኡ ምፍራስ ስርዓትን ኩሉ እከይ ግብርን ኣሎ። ሻራ እንድሕር ኣልዩ፣ ብቓል እግዚኣብሄር መሰረት ሻራ እንድሕር ኣልዩ፣ ዓገብ ክንብል ይኹን ከነለሊ ይኹን ዝኾነ ክንገብር ዓቕሚ የብልናን። ስለዚ ኸኣ እዩ ካብ ቅንእን ሻራን ክንወጽእ እዩ። ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እከይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ላዕሊ ትወርድ ኣይኮነን እዩ። ክቡራት ወለድና ኣሰሮም ይጥለል፣ ዕላል ምስ ብጻይካ ምስክርነት ንሩሕካ ኢሎም። ሩሕ ብዓረብ ህይወትካ ማለት እዩ። ዕላል ምስ ብጻይካ፣ ምስ ብጻይካ ከተዕልል ኢኻ፣ እትህቦ ምስክርነት ግን ንህይወትካ፣ ንሩሕካ፣ ንህይወትካ ንዘለኣለም። ዕላል ምስ ብጻይካ ምስክርነት ንሩሕካ እዩ። ይፈትዎ እየ፣ ዓርከይ እዩ፣ ይፈልጦ እየ፣ ናተይ እዩ፣ ምሳይ እዩ ኢልና ፍርዲ ዘይኮነ ከይንምስክር ምእንቲ ማለት እዩ። ስለዚ እቲ ዘገርም እዚ ሻራ እዚ ጥራይ ኣብ ምድራውነትን ዓለማውነትን ስጋውነትን ዘይኮነ፣ ኣብቲ መንፈሳዊ ህይወት ብረቂቕ ስለ ዝኣቱ ንምልላዩ ኣዝዩ ኣጸጋሚ ይኸውን። ሃዋርያ ቅዱስ ጳውሎስ ናብ ፊልጲ ኣብ ዝጸሓፎ መልእኽቱ ምዕራፍ 1 ቁጽሪ 17፣ እቶም ሓደ ወገን ግና ኣብ ርእሲ ማእሰርተይ ጸበባ ከምጽኡለይ ሓሲቦም ብቕንዕና ዘይኮነስ ብሻራ ንክርስቶስ ይሰብክዎ ኣለዉ። እግዚኣብሔር ዘስተውዕሎ ኣእምሮ ይሃበና። ንህይወት ክኾኖም፣ ነብሶም ክድሕኑ፣ ነብሳት ክድሕኑ፣ ነብሶም ከድሕኑ፣ ብስራት ወንጌል ክበርህ፣ ጎይታ ክሕጎስ፣ እቲ ኣብ መስቀል ዝወዓሎ ድሕነት ንኹሉ ሰብ ክርባሕ ዘይኮነሲ፣ ብሻራ ንክርስቶስ ይሰብክዎ ኣለዉ እዩ። እንታይ ክገብሩ? ኣብ ርእሲ ጸበባይ ጸበባ ከምጽኡለይ ብቕንዕና ዘይኮነስ ብሻራ ንክርስቶስ ይሰብክዎ ኣለዉ። እግዚኣብሔር ዘስተውዕሎ ኣእምሮ ይሃበና። ቀሊል ነገር ኣይኮነን። እዚ ካብቲ ዓለማውን ዓለማውነትን ወጺኡ ንኽብሪ ኣምላኽ ዝመስል፣ ንብስራት ወንጌል ዝመስል፣ እቲ ኣገልግሎትን እቲ ኩሉ እቲ ስራሕን እቲ ትምህርትን እቲ ስብከትን እንታይ እዩ? ኣብ ሻራ፣ ብሻራ ዝተመርኮሰ፣ ንክርስቶስ ብሻራ ይሰብክዎ ኣለዉ። ሃዋርያ ቅዱስ ጳውሎስ ካብ ዝመሃረና ግን፣ እንተ ብቕንዕና እንተ ብሻራ ወንጌል ይስበኽ ኣሎ ኢሉ። እግዚኣብሔር ኣይጽገሞን እዩ። ሰባት ንሻራ ኢሎም ዝዘርእዎ፣ ሰባት ንሻራ ኢሎም ዝሰበኽዎ፣ ሰባት ንኻልኦት ሰባት ከጸሎም ኢሎም ዝሰበኽዎ፣ ኣምላኽ ግን ናብ ጠቕሚ ከውዕሎ ስለ ዝኽእል፣ ሃዋርያ ቅዱስ ጳውሎስ እንታይ ኢሉ? እንተ ብቕንዕና እንተ ብሻራ ወንጌል ይስበኽ ኣሎ እሞ፣ በዚ ኸኣ ይሕጎስ ኣለኹ እዩ። ስለዚ ንሕና ግን ንብስራት ወንጌል፣ ነገልግሎት እግዚኣብሔር፣ ንሻራ ዘይኮነስ ንድሕነትና፣ ንድሕነት ካልኦት፣ ንኽብሪ ኣምላኽ፣ ንኽብሪ ወንጌል ክንገብሮ እግዚኣብሔር ይደግፈና። እቲ መወዳእታ ሰይጣን ዝጥቀመሉ በቲ ዝሓለፈ ብኹሉ ድሕር ዘይክኢሉ፣ ኣብ መወዳእታ እንታይ እዩ ዝጥቀም? ሓይሊ ክጥቀም ይፍትን። ስለዚ ሓይሊ፣ ነቲ ዝመጽእ ሓይሊ ብኡ ንኸይጉነጹ፣ ብኡ ንኸይሰዓሩ ኸኣ ቅዱሳን ናይ እግዚኣብሔር ክሳብቲ ነብሰ ቅብጸት፣ ክሳብታ ነብሲ ምሕላፍ ከይተረፈ ድልዋት ይኾኑ። እቶም ብኡ ዝሓለፉ ኸኣ ሰማእታት ይበሃሉ እዩ። ኩሉ ማእሰርቲ ኹን ግፍዒ ይኹን ብምሉኡ ነቲ ተጋጊኻ ኣለኻ፣ ኣነ ዝበልኩኻ ግበር፣ እቲ ሒዝካዮ ዘለኻ ግደፎ ዝብል፣ ሒዝናዮ ዘለና ቅኑዕ እዩ፣ ሒዝናዮ ዘለና ኣይንገድፍን ዝበሉ ኸኣ ኣብ ማእሰርትን ኣብ ስደትን ኣብ ግፍዕን ብቐንዱ ኸኣ ኣብ ሰማእትነትን ዝበጽሑ፣ ነዚ ብሰይጣን ዝመጽእ ምንጩ ካብ ሰይጣን ዝኾነ ብዝተፈላለየ መራሕቲ ሃገራት ይኹን መራሕቲ ሃይማኖት ይኹን ዝመጽእ፣ ብዝኾነ ይኹን ዝመጽእ ካብቲ መስመር እግዚኣብሔር ዘውጽእ ካብዚ ኣይንወጽእን እናበሉ እዮም ነቲ ዋጋ ከፊሎሞ እዩ። ኣብ ትንቢት ዳንኤል ምዕራፍ 3 ቁጽሪ 14፣ ናቡከደነጾር መለሰ በሎም እውን፣ ኣቱም ሲድራቅን ሚሳቅን ኣብዲነጎ፣ ነቲ ንኣማልኽተይ ዘይምምላኽኩም፣ ነቲ ዘቖምክዎ ምስሊ ወርቂ እውን ዘይምስጋድኩምሲ ንዕቐት ድዩ? ንዕቐት ኣይኮነን። እዞም ሰባት እዚኣቶም ናይ እግዚኣብሔር ሰባት እዮም። ምስ ኣምላኽ ክነብሩ፣ ንኣምላኽ ከምልኹ ዝወሰኑ እዮም። ስለዚ ነቲ ሒዞሞ ዘለዉ ናይ እግዚኣብሔር ኣምልኾ ንዑ እዩ ዝጻረር ዘሎ ሰይጣን። ኣብቲ ዝነበሮም ናይ ጊልያነት ይኹን ናይ ሓላፍነት ስራሕ ሓንቲ እንከን ኣይተረኽቦምን። ክብሪ ንዝኽሪ ስሙ ይኹን። ስለዚ እታ ንኣምላኾም ምምላኽ፣ ንኣምላኾም ገዲፎም ንናቡከደነጾር ከምልኹ እዩ። እቲ ቅድሚ ሕጂ ተምልኾ ዘለኹም ኣምላኽ እብራውያን ካብ ስደት ከድሕነኩም ኣይከኣለን፣ ካብ ሓያላት ከድሕነኩም ኣይከኣለን፣ ዋላ ሓንቲ ዝጠቅም ነገር ኣይኮነን። ስለዚ ንናቡከደነጾር እንተምለኽኩም እንተሰገድኩም እዩ። እቲ ኣምልኾ ናይ ኣምላኽ እብራውያን ኣይከውንን እዩ። ክብሪ ንዝኽሪ ስሙ ይኹን። ንሳቶም ግን ብትብዓት ንሕና እቲ ነምልኾ ኣምላኽ፣ ኣምላኽ ምንጋፍ እዩ። ከናግፈና፣ ከድሕነና ይኽእል እዩ። ከድሕነና እንተዘይፈቐደ እውን፣ ንሕናስ በዚ ጉሁር ሓዊ ሓሪርና ኢና ንኣምላኽ ከነኽብሮ እምበር፣ ካብ ሓዊ ክንድሕን ኢልና ኣምላኽና ከም ዘይንኽሕድ፣ እቲ ዘለና ንኣምላኽ ኣምልኾ ከም ዘይነቋርጽ፣ ንዓኻ ክንሰግድ ኣይንኽእል ኢና። መልሲ ክንበካ እውን ግዜ የብልናን ከም ዝበልዎ፣ እግዚኣብሔር ከኣ ከመይ ገይሩ ከም ዘኽበሮም ኣብቲ ቅዱስ ታሪኽ ተሰኒዱልና ኣሎ እዩ። ኣብ ግብሪ ሃዋርያት፣ ኣቦታትና ሃዋርያት ዝገጥሞም ዝነበረ ከምኡ እዩ። ጸዊዖም ድማ ብስም ኢየሱስ ንሓደ እኳ ከይነግሩ ወይ ከይምህሩ ኣዘዝዎም። ስለዚ እንታይ እዩ እቲ ብስም ክርስቶስ ትሰብክዎ ዘለኹም ጌጋ እዩ። ንዕኡ ግደፍዎ። ንሕና ንብለኩም ግበሩ። ንክርስቶስ ኣይትተኣዘዝዎ፣ ንዓና ተኣዘዙ እዩ ዝብል እቲ መልእኽቲ። ትተጋጊኹም ኣለኹም ዝብል መልእኽቲ። ስለዚ ኣቦታትና ሃዋርያት ግን ይኄይሰነ ናድሉ ለእግዚአብሔር እምነ አድልዎ ለሰብእ፣ ካብ ንሰብ ምእዛዝ ንኣምላኽ ምእዛዝ እዩ ዝበልጽ። ንሕናስ እቲ ዝረኣናዮን ዝሰማዕናዮን ክንሓብእ ኣይኮነልናን እዩ። ክብሪ ንዝኽሪ ስሙ ይኹን። ስለዚ ንእከይ እምቢ ክንብል፣ ንሰናይ ከኣ ሕራይ ክንብል እንተ ደኣ ኮይኑ፣ ከምቲ ኣብ መጀመርያ ናይዚ ርእስቲ እዚ ዝረኣናዮ፣ ጸባ ዝቕለብ ዘበለስ ሕጻን እዩ እሞ፣ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ክፉእ ካብ ጽቡቕ ንምልላይ ገዛእ ርእሶም ዘላምዱ ብፁዓት እዩ ዝበሎ ሃዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 5 ቁጽሪ 13ን 14። እዚ ኣብ ብሉይ ኪዳን ኣብ ኢሳያስ ምዕራፍ 7 ቁጽሪ 15 ንእከይ ምእባይ ንሰናይ ከኣ ምሕራይ ክሳዕ ዝፈልጥሲ ጠስምን መዓርን ክበልዕ እዩ። እዞም ዓይነት መግቢ እዚኦም እቶም ክቡራት መግቢ እግዚኣብሔር ካብ እንስሳታት ንረኽቦም መግቢ እዮም። ንእከይ ምእባይ ንሰናይ ከኣ ምሕራይ ክሳዕ ዝፈልጥሲ ጠስምን መዓርን ክበልዕ። ጠስምን መዓርን በሊዑ እዩ ነዚ ንእከይ እምቢ ክብል ዝኽእል፣ ንሰናይ ከኣ ሕራይ ክብል ዝኽእል እዩ። እዚ መግቢ እዚ፣ መንፈሳዊ መግቢ እዚ ምስ ዝጎድል ግን ነቲ ትማሊ ዝወሰንናዮ ውሳኔ ጌጋ ከም ዝነበረ ካልእ ሓድሽ ውሳኔ ንውስን። እዚ ውሳኔ እዚ ኸኣ ናብ ካልእ ጸገም የብጽሕ እዩ። ኣብ ወንጌል ዮሃንስ ምዕራፍ 21 ቁጽሪ 3፣ ስምዖን ጴጥሮስ ድማ፣ "ኣነስ ዓሳ ክገፍፍ ክኸይድ እየ" በሎም። ንሳቶም ከኣ፣ "ንሕና እውን ምሳኻ ንኸይድ" በልዎ። ወጺኦም ናብ ጃልባ ኣተዉ፣ በታ ለይቲ እቲኣ ኸኣ ሓደ እኳ ኣይሓዙን። ኣነ ዓሳ ክገፍፍ ክኸይድ እየ ዝብል ውሳኔ ምስ ምንታይ ተተሓሒዙ ዘሎ? ምስቲ ቅድሚ 3 ዓመትን 3 ወርሕን ካብ ሎማዓንቲ ጀሚርኩም ሰባት ንመንግስቲ ኣምላኽ ከተሰጋግሩ ኢሉ ምስ ጸውዖም ጎይታ፣ ጃልብኦም ገዲፎም፣ ኣቦኦም ገዲፎም፣ ቢዝነሶም ገዲፎም፣ ንኹሉ ዝሰዓብዎ፣ እቲ 3 ዓመትን ቅድሚ 3 ወርሕን ንኹሉ ገዲፍካ ዝሰዓብካዮ፣ እዚ ጌጋ እዩ ነይሩ። ሕጂ ግን ነዚ ግደፎ፣ እዚ መይቱ ተቐቢሩ፣ ታሪኹ ተወዲኡ ኣሎ፣ ናብ ምግፋፍ ዓሳ ንገሊላ ምምላስ ይሕሸካ እዩ። ስለዚ ተጋጊኻ ኢኻ ነይርካ። ንዕኡ ምስዓብካ ጌጋ እዩ ነይሩ። ካብቲ ዝገርም፣ ድሕሪ ትንሳኤ ጎይታ እውን ክልተ ግዜ ተራእይዎ እዩ። ኩሉ ግዜ ቅዱሳን ኣቦታትና፣ ድኹማት ምዃንኩም ክትፈልጡ ውድቀት ሓያላት ዘክሩ እዩ። ኣብ ውድቀትኩም ተስፋ ከይትቖርጹ ኸኣ ትንሳኤ ረሲኣን ብንስሓ ዘክሩ እዩ። ኩሉ ግዜ ነዚ ሓሳብ እዚ ክንሓስብ ምእንቲ፣ ክንዝክር ምእንቲ፣ ቅድስቲ ቤተ ክርስቲያን ተወፈየ መርሆ ሰማይ የማነ ጴጥሮስ ከሃዲ ወመምህረ ወንጌል ኮነ ጳውሎስ ሰዳዲ ኣመ በንስሃ ተወልዱ እምጸጋክሙ ወላዲ። ካብ ጸጋኹም ኣቦነት ውሉድነት ካልኣይ ግዜ ምስ ተወልዱ፣ እቲ ከሓዲ ዝነበረ ጴጥሮስ መምህር ወንጌል ኮይኑ፣ እቲ ኣሳዳዲ ዝነበረ ጳውሎስ ከኣ መምህር ወንጌል ኮይኑ እዩ። ስለዚ ምኽንያት ኣይነበረን ናብ ምግፋፍ ዓሳ ክምለስ። ሻራ ዓብዪ ስለ ዝኾነ፣ ኣብዚ ኣዚና ከነስተውዕሎ፣ እዞም ምሩያት ሽዱሽተ ሃዋርያት ከኣ፣ "ጴጥሮስ እንታይ ትብል ኣለኻ? ከመይ ጌርካ ዳ ሕጂ ናብ ምግፋፍ ዓሳ ክትምለስ? ጎይታ እኮ ይረኣየና ኣሎ። ጎይታ እኮ ህያው እዩ። ስለዚ እንታይ ጎዲልና ኢና ናብ ምግፋፍ ዓሳ ክንምለስ?" ክብልዎ ዝግባእ፣ "ንሕና እውን ምሳኻ" ኢሉ። ኣብታ ናይ ሻራ ትብል ኣርእስትና፣ ኣብ ሻራ እንተ ደኣ ሃሊኻ ንኽትምርምር እውን ዓቕሚ ኣይትረክብን ኢኻ። ደጊፎሞ እንተ ዝኾኑ፣ ነዚ ሕቶት እዚ ኣምጺኦምሉ እንተ ዝኾኑ፣ ጴጥሮስ ምናልባት እቲ ውሳነ ኣይምወሰነን እዩ። እቲ ዝገርም፣ ልክዕ ከምቲ ይሁዳ ዘይተጠቕመሉ፣ ሙሉእ ለይቲ ገፊፎም እውን እቲ ዝፈልጥዎ ናይ ባሕሪ ምጅላብ ዋላ ሓንቲ ክረኽቡ ከም ዘይከኣሉ እዩ ተነጊሩ። እምበኣርሲ ኢሉ፣ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ። ኣብ ያዕቆብ ምዕራፍ 4 ካብ 7 ክሳብ 10 ዘሎ እዩ። ስለዚ ነቲ ተጋጊኻ ዝብል ይኹን ጽቡቕ ኣለኻ ዝብል ካብቲ ክፉእ ዝመጽእ ዘበለ እንተመቀረ እንተመረረ ካብቲ ክፉእ ስለ ዝኾነ መጀመርያ ምልላይ፣ ካልኣይ ከኣ እምቢ ክንብል እዩ ቃል እግዚኣብሔር ዝምዕደና። ብኸመይ ኢና እምቢ ክንብል ግን? ሓደ ብሓደ ኣቐሚጥልና ኣሎ። ንእግዚኣብሔር ቅረብዎ፣ ንሱ ኸኣ ክቐርበኩም እዩ። ንሰይጣን ከኣ እምቢ በልዎ፣ ካባኹም ክሃድም እዩ። ሰብ ክልተ ልቢ ልብኹም ኣንጽሁ፣ ኣእዳውኩም ዘይተሓጽበ ኸኣ ኣእዳውኩም ኣጽርዩ። ብኸዩን ጓሃዩን ሕዘኑን፣ ሰሓቕኩም ናብ ብኽያት፣ ሓጎስኩም ናብ ሓዘን ለውጥዎ። ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ፣ እግዚኣብሔር ከኣ ልዕል ከብለኩም እዩ። ስለዚ ነቲ ንረኽቦ ውጽኢት መርመራ ብትኽክል ክንጥቀመሉ ምእንቲ፣ እተን ጐይታ ዝበለና ንኣምላኽ ቅረብዎ። ብምንታይ ኢና ክንቀርቦ? ትእዛዛቱ ብምዕቃብ፣ ትእዛዛቱ ብምሕላው። እተፍቅሩኒ እንተኾንኩምሲ ትእዛዛተይ ሓልዉ። ተፍቅሩኒ እንተኾንኩም ነንሕድሕድኩም ተፋቐሩ። ነንሕድሕድኩም ፍቕሪ እንተልያትኩም ደቀ መዛሙርተይ ምዃንኩም ኩሉ ሰብ ክፈልጥ እዩ። ስለዚ ንእግዚኣብሔር ቅረብዎ፣ ንዲያብሎስ ከኣ እምቢ በልዎ እዩ። ከምቲ ኣናንያን ኣዛርያን እቶም ሰለስተ መንእሰያት እምቢ ዝብልዎ ነበሩ ምስ ዳንኤል ኮይኖም፣ ድርጎ ንጉስ ብልዑ ኣይንበልዕን፣ ጥረምረ ሕሸና፣ ኣብ ጣኦት ስገዱ፣ ንኣምላኽና ኢና ንሰግድ፣ እምቢ ዝብልዎ ዝነበሩ እምቢ ክንብል። ብድሕሪኡ እንታይ ኢሉ? ሰብ ክልተ ልቢ ልብኹም ኣንጽሁ እዩ። ኢትሑር ኀቤሃ ለጥበብ በክልኤ ልብ፣ እስመ ዘክልኤ ልቡ ህዉክ ውእቱ እዩ። ናብ እግዚኣብሔር ብክልተ ልቢ ኣይትኺድ፣ ዝጠራጠር ሰብ ከኣ ርግኣት የብሉን እሞ እዩ። ሰብ ክልተ ልቢ ልብኹም ኣንጽሁ እዩ። ስለዚ እያ ኸኣ ቅድስቲ ቤተ ክርስቲያን ከም ዝመሃረትና፣ ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ውሽጠይ ሓድስ፣ ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ከኣ ኣይተግድፈኒ ኢልና ክንጽሊ። የእዳውኩም ዘይጸራያ ከኣ የእዳውኩም ተሓጸቡ ኢሉ። ኣብ እግዚኣብሔር ኣብ ዘይከብረሉ ነገር ዝተዘርግሓሉ ኩሉ እናዘከርኩም፣ የእዳውኩም ዘይጸረያ የእዳውኩም ኣጽርዩ። ብኸዩን ሕዘኑን ጓሃዩን እዩ። ብዛዕባ ሓጢኣትና፣ ብዛዕባ ሓጢኣት ህዝብና፣ ብዛዕባ መከራ ህዝብና፣ ብዛዕባ ሽግር ቤተ ክርስቲያንና ኣብ ዕላልን ኣቤላቤሎን ዘይኮነስ፣ እቲ ምስ ኣምላኽ ብቐጥታ ክንገብሮ ንኽእል፣ ከስልጥ ከኣ ዝኽእል ጓሃዩን ሕዘኑን ብኸዩን እዩ። ብምሉኡ ምስ ንስሓ ዝተተሓሓዘ እዩ። ሰሓቕኩም ናብ ብኽያት ለውጥዎ፣ ሓጎስኩም ከኣ ናብ ሓዘን ይለወጥ እዩ። ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ፣ እግዚኣብሔር ከኣ ልዕል ከብለኩም እዩ። ኩሎም እቶም ናይ እግዚኣብሔር ሰባት ስለ ሓጢኣቶም፣ ስለ ህዝቦም፣ ስለ ቤተ ክርስቲያኖም፣ ስለ ዓመጽትን ረሲኣንን ከይተረፈ ለይትን መዓልትን እቲ ምስ ኣምላኽ ዝራኸብሉ መገዲ እዚ ከም ዝነበረ እዩ ሃዋርያ ያዕቆብ። ብኸዩን ሕዘኑን ጓሃዩን፣ ሰሓቕኩም ናብ ብኽያት፣ ሓጎስኩም ናብ ሓዘን ይለወጥ። ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ፣ ኣምላኽ ከኣ ልዕል ከብለኩም እዩ። ንሰብ ነነዌ ከመይ ገይሩ ከም ዝሰምዖም፣ ከመይ ገይሮም ናብ እግዚኣብሔር ከም ዝቐረቡ፣ ከመይ ገይሮም ካብ ክፉእ ግብሮም ከም ተመልሱ፣ ንመጀመርያ ካብ ኩሉ መጽሓፍ ቅዱስና እንስሳታትን ህፃናትን ጸይሞም ዝብል ኣብ መጽሓፍ ዮናስ ጥራይ እዩ ተጻሒፉ ዘሎ። ስለዚ ዝኸበርኩም ህዝቢ እግዚኣብሔር፣ ትማሊ ዝወሰናዮ ጽቡቕ ውሳኔ ብዝተፈላለየ ምኽንያት እንድሕር ኣቋሪጽናዮ ሃሊና፣ በቲ ተጋጊኹም ዝብል ንሕና ከይተረዳኣና፣ ተጋጊኻ ኣለኻ ዝብል ውሳኔ ናይ ሰይጣን ተቐቢልና ኣተግቢርናዮ ኣለና ማለት እዩ። ትማሊ ጸሊና ሎሚ እንተዘይጸሊና፣ ትማሊ ፍቕሪ ነይርና ሎሚ ኣብ ጽልኢ እንተሊና፣ ትማሊ ትእዛዝ እግዚኣብሔር ነኽብር ነይርና፣ ሕጂ ትእዛዝ እግዚኣብሔር ነፍርስ ተደኣ ሃሊና፣ ነቲ ብሰይጣን ዝመጽእ፣ ካብቲ ክፉእ ዝመጽእ ተጋጊኻ ኣለኻ፣ ዝሕሸካ ዝብል ኣብኡ ኣቲና ኣለና ማለት እዩ። ኣዝዩ ረቂቕ ስለ ዝኾነ፣ ብጸጋ ኣምላኽ፣ ብጸሎትን ብምህልላን ብቓል እግዚኣብሔርን ብንብዓትን ብንስሓን ዝብጻሕ እምበር፣ ሓንሳብ ኣብ መድረኽ ስለ ዝተዛረብካሉን ስለ ዝሰማዕካዮን ስለ ዝሰበኽካሉን ዝትግበር ኣይኮነን። ስለዚ ኸኣ እዩ ጐይታ የሱስ ክርስቶስ፣ "ብዘይ ብኣይ ዋላ ሓንቲ ክትገብሩ ኣይትኽእልን ኢኹም ዝበለ እዩ። ስለዚ ኩሉ እቲ ንምትላልና፣ ንምጉዳእና፣ ንምጥፋእና ዝመጽእ ኣብታ መጀመርያ መእተዊ ዝተጠቐምናላ ወንጌል ዮሃንስ ምዕራፍ 10 ቁጽሪ 10፣ ኣነ ህይወት ምስ ተረፉ ምእንቲ ክረኽባ እየ ዝመጻኹ። እቲ ሰራቒ ግን ክሰርቕን ክቐትልን ክሓርድን እንተዘይኮይኑ ንኻልእ ኣይመጽእን እዩ ኢልዎ እሞ፣ ነቲ ትእዛዝ እግዚኣብሔር ክንእዘዞ፣ ነቲ ናይ እግዚኣብሔር ዘይኮነ ከኣ እምቢ ክንብሎ፣ እዚ ኢና ቃል እግዚኣብሔር ዝምህረና፣ እዚ እዮም ቅዱሳን ኣቦታትና ዝምህሩና እሞ፣ ኣብቲ ዓመጽን ሻራን ዝመልኦ ዘመን፣ ኣብቲ ምስትውዓል ዝጠፍኦ ዘመን፣ ኣብቲ ዕግርግርን ህውከትን፣ ኣብቲ ቅዱስ ቦታ ከይተረፈ ህውከትን ዕግርግርን ዓመጽን ኣብ ዝበዝሓሉ እዋን፣ ከም ዘብርህ ከዋኽብቲ ምእንቲ ክትበርሁ ተባሂሉ ዓቢ ተስፋ ተዋሂቡና ኣሎ እሞ፣ ነዚ ኣለሊና ከም ፍቓድ እግዚኣብሔር ክንመላለስ እግዚኣብሔር ይደግፈና። ጽን ኢልኩም ስለ ዝሰማዕኹምኒ ብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን።